ሰላም ተኸታተልቲ ናይ ቻነል፣ ከመይ ቀኒኹም? ከመይ ትኾኑ? ሰናይ ክትኮኑ ናይ ወትሩ ምንዮተይ እዩ። ኣብዛ ቪድዮ እዚኣ ኣዝዩ ኣገዳሲ ምስጢር ወይ ከዓ ዝተሸፈነ ሓቂ ክንርኢ ኢና። መቸም እዚ ፍጻመ እዚ ኣብ 2000፣ መጀመርያ 2001 ሰፕተምበር 11 ዘጋጠመ፣ ኣብ ኣሜሪካ ኣብ ኒውዮርክ ዓበይቲ ፓላሶታት ከም ዝተሃረሙ ብቴሮሪስትስ ብኣልቃዒዳ ብዝተሃንደሰ እዩ ተባሂሉ። ኣብዛ ቪድዮ እዚኣ ግን ኣዝዩ ኣገዳሲ ሓቅታት ካብ ውሽጦም ዝወፀ፣ መን እዩ ሃሪምዎ፣ እዚ መን ሃሪምዎ፣ ስለምንታይ ተሃሪሙ፣ እቲ ሕቶ ኣገዳስነት ኣብዚ እዋን እዚ ኣገዳስነት የብሉን። እቲ ቀንዲ ኣገዳስነት ዘለዎ ብሰንኪ እቲ ሽዑ ምኽንያት ዝተገበረ ክንደይ ሃገራት ኣብዚ እዋን እዚ ኣብ ሽግር ኣለዋ። እቲ ማስተር ፕላን ድማ ክሳብ ሕጂ ይሰርሕ ኣሎ። ስለዚ ነፍሲ ወከፍና ብኸመይ ክሰርሕ ይኽእል፣ ካብቶም ቶፕ ክኢላታት ናይዚ ዓውዲ ዝወፀ ወይ ከዓ ሰሊኹ ዝወፀ ሓበሬታ እናኣኻኸብና ክንሪኦ ኢና። ፕሊስ ላይክ ግበርዋ፣ ዓቕሊ ገይርኩም ስምዕዋ፣ ብዙሕ ክትመሃሩ ትኽእሉ ኢኹም ካብዚ። ነዚ እንተፈሊጥካ ድማ ኢኻ ብዛዕባ ናይ ዓለም ኣሰራርሓ ናይ ኣሜሪካ ክርዳኣና ዝኽእል። So መጀመርያ ብዛዕባ እንታይ ኢና ንዛረብ ዘለና? Let's listen. Was the election stolen? Was COVID-19 developed as a bioweapon? Were the vaccines a scam? Is global warming a hoax? These are all examples of conspiracy theories, where people believe a powerful organization is secretly trying to harm or deceive the population or a large group. Other examples of conspiracy theories. Other So ብሓፈሻ ኣብዛ ንነብረላ ዘለና ዓለም፣ ብፍላይ ኣብዚ ሕጂ እዋን፣ ካብ ነዊሕ እዋን እውን ዝፀንሐ ኮንስፒረሲ ቲዮሪ ዝበሃል ኣሎ። ንሱ ድማ ኩሉ ግዜ ገለ ብሕቡእ ሕማቕ ናይ ዓለምና ከክፍኡ ዝህንድስ ኣካል ኣሎ። እዚ ድማ ንኣብነት እቲ ዝሓለፈ ክታበት ወይ ከዓ እቲ ዝመፀ ኮቪድ ዝነበረ ኣብ እንታይ ሽሙ ሰሪሖሞ ኢሎም መጀመርያ ከም ኮንስፒረሲ ወይ ከዓ ከምዚ ብሕቡእ ተገይሩ ተባሂሉ ይዝረብ ነይሩ ብትሕምትሕም። ፀኒሑ ድማ ርኢናዮ። ካልእ እዚ ናይ ኣብ ኣሜሪካ ዘጋጠመ ባዕሎም እዮም ሰሪሖሞ ዝብል ነይሩ። እንታይ እዩ ብዛዕባኡ? ብዙሕ ነገራት ኣሎ ብሕቡእ ተሰሪሖም ዝበሃል። ሓደ ምስጢራዊ ትካል ወይ ከዓ ኣካላት ሰባት ኣለዉ ብሕቡእ ሕማቑ ዝገብሩ፣ ንሰብ ዘታልሉ እዩ ዝብል። ንስማዓዮም እቲ ኮንሰፕት፣ ድሕሪ ቀጥታ ናብቲ ውፁእ ሓቂ ዝኾነ ክንርኢ ኢና። Population or a large group. Other examples of conspiracy theories are NASA faking the moon landing, the so-called round Earth theory, the suppression of free energy and the water-fueled car, 5G radiation, chemtrails, Roswell and Area 51, the Illuminati and New World Order, the assassinations of JFK and Princess Diana, the Holocaust faked, school shootings as hoaxes, 9/11 as an inside job, QAnon and Pizzagate. People like to believe conspiracy theories for So ብዙሕ ኬዝስ ርኢልና፣ ብዙሕ ብዙሕ ነጥብታት። እዚኣቶም ኮንስፒረሲ ቲዮሪ ወይ ድማ ከምዚ ገይሮሞ እናተባህለ ኣብ ኢንተርኔት ኣብ ብዙሕ ቦታታት ብዙሕ መፅሓፍቲ እውን ተፃሒፉ እዩ ብዛዕባ እዚ። ሕጂ ክንሪኦ ዘለና ካብዚኣቶም ሓደ ካብቲ ንብዙሕ ዓመታት ክሳብ ሎሚ እውን ብሕቡእ ዝዝረበሉ ኣብ ኣሜሪካ ዘጋጠመ ሰፕተምበር 11 ዘጋጠመ ኢና ክንርኢ። መጀመርያ እቲ ስቶሪ ካብ ጆ ሮገን ኣብ ዝሓለፈ እዋን ኣብ ናቱ ፖድካስት ዝተዛረቦ ክንርኢ ኢና። Let's listen። ካበይ ዝመፀ እዩ ዘረባ እዚ? ብሓቂ ድዩ እቲ ኣብ ኒውዮርክ ዘጋጠመ ኣብ ሰፕተምበር 11 ክሳብ ክንደይ ሓቅነት ነይርዎ? ቅድሚኡ ከ እንታይ ተባሂሉ ነይሩ? እስከ ንርአ። 9/11. The day before 9/11, the day before the attacks, Rumsfeld gave a press conference where he talked about trillions of dollars missing. Our financial systems are decades old. According to some estimates, we cannot track 2.3 trillion. ሓደ መዓልቲ ቅድሚ እቲ ሰፕተምበር 11 ዘጋጠመ ናይተን ነፈርቲ ነቲ ህንፃ ዝሃረምዎ፣ ሓደ መዓልቲ ቅድሚኡ ሰክረተሪ ጀነራል ናይ ሚኒስትሪ ምክልኻል ሓላፊ ዝነበረ ዶናልድ ራምስፌልድ ዝበሃል ሓደ መዓልቲ ቅድሚኡ ዕለት 10 ማለት እዩ ኣብ ዋይት ሃውስ ወይ ካብቲ ናይ ምምሕዳር ናይ ኣሜሪካ ከይዱ እቲ ሚኒስትሪ ምክልኻል ናይ ኣሜሪካ 2.3 ትሪልዮን ዝኣክል ገንዘብ ከም ዝጠፍኦ፣ ከመይ ኢሉ ከም ዝጠፍአ፣ ብልሽውና ከም ዝነበረ እሞ ንኸምኡ ዝኣክል ገንዘብ ኣበይ ከም ዝኣተወ ክፈልጡ ኣይከኣሉን ነይሮም። So 2.3 ትሪልዮን ኣዝዩ ዓቢ ገንዘብ እዩ። ከባቢ ቁጠባ ናይ ጀርመን ዓይነት እዩ እቲ ብዝሒ ገንዘብ ንሪኦ ከለና። እንታይ ኣጋጢሙ ድሕሪኡ? Let's listen. Billion dollars in transactions. The day. Then a plane slams into the very part of the building where they were doing the accounting. ሓደ መዓልቲ ድሕሪ እታ ዘረቡ ኣብቲ ነዚ ገንዘብ እዚ ጠፊኡ ኢሎም ኣካውንቲንግ ዝገብሩሉ ዝነበሩ ወይ ከዓ መዝገቦም ዝፍትሽሉ ዝነበሩ ህንፃ ሰፕተምበር 11 ተባሂሉ ክልተ ኣብቲ ትሬድ ሰንተር፣ ወርልድ ትሬድ ሰንተር ነተን ዓበይቲ ህንፃታት ክሃርምዎን ከለዉ ሓንቲ ነፋሪት ግን ኣብ ፔንታጎን ከይዳ ነቲ ልክዕ ናይ ኣካውንቲንግ ዲፓርትመንት ዝነበረ ገዛ ባግ ኣቢላቶ ማለት እዩ። ምክንያቱ እንድሕር እቶም ኣካውንታንትስ እንድሕር ስርሖም ቀፂሎም ናበይ ከም ዝመፀ ከም ዝኸደ እቲ ገንዘብ ክፍለጥ ስለ ዝኽእል። እዚ ተራ ሰብ ኣይኮነን። ሚልዮንስ ዝኽተልዎ ኣብ ስፖቲፋይ ዓብዪ ፖድካስት ዘለዎ ጆ ሮገን ኤክስፒሪየንስ ዝብል እዩ። ንስማዓዮ ደሓን። Blows up half the fucking building in the Pentagon, blows up a wall. Donald Rumsfeld was on, where was it, the White House lawn? Listen to this. This is a, ኣገደስቲ ምዕባለታት ኣብዚ እዋን ከነስተውዕለሎም ዘለና። መጀመርያ ዓለምና ካብ ናይ ዶላርን ናይ ምዕራባዊ ዓለምን ቁጠባዊ ዕብለላ ናብ ምብራቕ ገጻ ትኸይድ ኣላ። ስለዚ ኣብዚ እዋን እዚ ገንዘብና ብዶላር ይኹን ብዩሮ ተቐሚጡ ዘሎ ቁሩብ ምናልባት ካብኡ ናብ ካልእ ዳይቨርሲፋይ ክንገብር ክንግደድ ኣለና። እዚ ድማ ፈሊጥና ኣስተውዒልና ብመንገዲ ስቶክ ማርኬት ብመንገዲ ክሪፕቶ ክንገብሮ ከለና ውፅኢታዊ ክኸውን ይኽእል። ካልኣይ ድማ ዘለና ትምህርቲ ይኹን ፍልጠት ድሩት ስለ ዝኾነ ዓለምና ድማ ብቕልጡፍ ትቕየር ስለ ዘላ ንዕኡ ከነስተኻኽል ዝተፈላለየ ኣብዚ እዋንን ንመጻኢን ከገልግለና ዝኽእል ፍልጠት ክንወስድ ክንብገስ ኣለና። ስለዚ ኮፍ ኢልካ ደቂስካ ምኻድ ውፅኢታዊ ኣይኮነን። ንዕኡ ክሕግዝ ዝኽእል ዝተፈላለየ ትምህርቲ ስለ ዘለና ኣቲኹም ተጠቐሙሉ ይብለኩም። Thank you. Up a wall. Donald Rumsfeld was on, where was it, the White House lawn? Listen to this. This is like 10 minutes, but it's at the Pentagon. This is on C-SPAN. You can look it up right now. Just we got to get to the quote where he says, mentions $2.3 trillion in missing receipts. It's crazy, it's crazy. ደሓን ምናልባት ከምዚ ፌክ ባዕሎም ዘቀናብሮ ከይመስለኩም ነታ ንሱ ዝተዛረባ ከስምዓኩም እየ። Financial systems are decades old. According to some estimates, we cannot track $2.3 trillion in transactions. We cannot share information from floor to floor in this building because information from floor ብሰንኪ ናይ ምእራግ ናይ ቴክኖሎጂ ይብል ኣሎ። ከባቢ እቲ ሚኒስትሪ ምክልኻል ናይ ኣሜሪካ 2.3 ትሪልዮን ገንዘብ ከም ዝጠፍኦ እሞ ንዕኡ ንምህናፅ ወይ ከዓ ነቲ ገንዘብ ኣብ ምፍታሽ ከም ዝርከብ ዝነበረ ኣበይ ከም ዝኸደ ክፍትሹ ይፍትኑ ነይሮም። The same next day ነዛ ሓበሬታ እዚኣ ንዋይት ሃውስ ምስ ነገሮም ንፅባሒቱ ኣብ ዝነበረ ድማ ነታ ፔንታጎን ነቲ ኣካውንቲንግ ዝግበረሉ ዝነበሩ ኣቃፂሎሞ። ምናልባት ኣይትኣምኑን ኢኹም፣ ገዳፊ ብዛዕባ እዚ ተሓቲቱ ዝመለሶ ንስማዕ። ገዳፊ ንኣሜሪካ ከይዱ ከሎ ብዛዕባ ኣልቃዒዳ ሓቲቶሞ፣ እቲ ዝሃቦ መልሲ እቲ ዝበለፀ እዩ ነይሩ። ስምዕዎ። How about Al Qaeda? القاعدة وين هي؟ Where is the Qaeda? القاعدة هنا في نيويورك. Qaeda is here in New York. ብዛዕባ ኣልቃዒዳ ነቲ ክልተ ህንፃ ዝሓተትዎ ዝሃረምዎ ምስ ተዛረብዎ ኣበይ ዘሎ ኣልቃዒዳ ኢልዎም። ኣልቃዒዳ ኣብ ኒውዮርክ እዩ ዘሎ ኢልዎም። ስለምንታይ ከምኡ ኢሉ ስምዕዎ። እዚኣ ኢንተርቪው እዚኣ ብዙሕ ግዜ ኣይትረኽብዋን ኢኹም። ኣነ እውን ተገሪመ ኣለኹ። ስምዕዋ ግን very very important information ክቦም እዩ። يعني من هو بن لادن؟ Who is he, Bin Laden? He committed a heinous act. هو بن لادن عملها. Bin Laden made this heinous act. This. You don't think what Osama bin Laden did was wrong? هل هو كان في إحدى الطائرات اللي ضربت الأبراج؟ Was he on board one of ናይ ብሓቂ ዘገርም። መጀመርያ ቢንላደን እዩ ገይርዎ ምስ በሎ እቲ ናይ CNN ላሪ ኪንግ እዩ ነይሩ። መን እዩ እዚ ቢንላደን ትብሎ ዘለኻ ኢልዎ። ቢንላደን ማለት ኣብ ኣፍጋኒስታን ዘሎ ነቲ ሃንዳሲ ናይቲ ሰፕተምበር 11 እዩ ዝበሃል። እሞ ቢንላደን እንድሕሪ ኮይኑስ ኣብተን ነፈርቲ ዝሃርማ ዝነበራ ድዩ ነይሩ ኮይኑ ኢሉ ይሓቶ ማለት ሕቶታት ናቱ ረእይዎ። Very very articulate ዝኾነ ርእሲ ርእሶም ይከሃርሞም ከመይ ገይሮም ክውድዋ እዮም ክትግረም እዮም ስምዑ። Those aircraft No. that hit the towers? But he took credit for sending them. ኣብኡ ይነበረን ግን ከም ዝሰደዶም ወይ ከዓ ኣነ ተሓባቢረ እየ ዝብል ድምፂ ሂቡ ወይ ከዓ ክረዲት ወሲዱ ከም ዝገበሮ ተዛሪቡ ይብሎ ኣሎ። ኦኬ ስምዕዎ ሕጂ። لا، هذا شيء ثاني، لكن This is another أنا thing. يعني ما أعتقدش الآن بين أيدينا حكم قانوني ضد بن لادن بهالخصوص. I don't think that in front of us we have a court sentence vis-a-vis Bin Laden or in this regard. በቲ ኮይኑ በቲ እዚ ትብሎ ዘለኻ ሕጂ ቤት ፍርዲ የለን ኣብ ቅድሜና። ነቲ ቤት ፍርዲ ዝወሰኖ ንሱ ገይርዎ ድያ ኣይገበረን ኢልዎ ድያ ኣይበለን ንሱ ንግደፎ። ሕጂ እቲ ሕቶ ናቱ ስምዕዎ። يعني اللي الإرهابيين اللي ضربوا نيويورك ما همش أفغان. The terrorists who hit New York are not from Afghan. They're not Afghani. وما طلعوش بالطائرات من أفغانستان أو من العراق. They did not use the airplanes or take off from Iraq or Afghanistan. እንታይ ይብል ኣሎ? መጀመርያ እቶም ነቲ መስርሕ ዝፈጸሙ ወታደራዊ ፓይሎታት ይኹኑ ኣብኡ ዝተሳተፉ ካብ ኣፍጋኒስታን ወይ ካብ ኢራቕ ኣይኮኑን ተበጊሶም። ካልኣይ ድማ እቲ እንተ ነፈርቲ ይኹን ዋላ እቶም ሰባት ኩላቶም ምስ ኣፍጋኒስታን ወይ ምስ ኢራቕ ዘተሓሕዝ ኣይነበሮን ይብሎ ኣሎ። This is very, very important. ንዝበዝሐ ነዚ ሓሶት፣ ነዚ ህንደሳ ናቶም ብናይ ኢራቕን ኣሜሪካ ብናይ ኣፍጋኒስታንን ከም ዝተሃንደሰ ገይሮም እዮም ሸይጦሞ። ከም ውፅኢቱ እንታይ መፂኡ ፅንሕ ኢልና ክንሪኦ ኢና። هم طلعوا By airplanes. طلعوا من مطار كندي هنا. They flew from JFK airport here. እቲ መስርሕ ድማ ካብ JFK ወይ ከዓ ኤርፖርት ናይ ኒውዮርክ ናይ ኣሜሪካ እዮም ተበጊሶም ነቲ መጥቃዕቲ ዝፍጽሙ ዘለዉ። ኦኬ፣ ንስማዕ። وهو العمل كله حصل داخل أمريكا. The whole action was done here. Sprang from here. وتدربوا هنا في أمريكا. They were trained here. لم يتدربوا في العراق ولم يتدربوا في أفغانستان. They did not train, or they were not trained in Iraq or in Afghan. Oh, but okay. We'll be right. In this regard. So እንታይ ኢልዎም? እቲ ብምሉእ እቲ መስርሕ ካብ መጀመርያ ክሳብ መወዳእታ ኣብ ውሽጢ መሬት ኣሜሪካ ዘጋጠመ እዩ። እቶም ፓይሎታት ኣብ ኢራቅ ይኹን ኣብ ኣፍጋኒስታን ዝተማህሩን ትሬኒንግ ዝገበሩን ኣይኮኑን። እተን ነፈርቲ ካብኡ ይመፅኣን። ኩሉ ነገር ኣብ ውሽጢ ኣሜሪካ ዝተሃንደሰ እዩ። ስለዚ እዚ ምስ ኣፍጋኒስታን ወይ ምስ ኢራቅ ወይ ምስ ቢንላደን ዘተሓሕዝ እንታይ ኣለዎ ምስ በሎ እቲ ጋዜጠኛ ዘረባ ስለ ዘይብሉ ድሕሪ ብሬክ ክምለስ ኢና ኢሉ ከይዱ። ብካልእ ኣዘራርባ ገዳፊ ኣብታ እውን ኮነ ኣሜሪካ ዝኸደሉ እንታይ ምዃኑ እቲ ስራሕ እቲ ሰፕተምበር 11 ክሳብ ክንደይ ባዕሎም ዝሃንድስዎ ከም ዝነበሩ ምናልባት ንእሽተይ ዘይበርሃልኩም እንተሎ ንእሽተይ ኣብዚኣ ድማ ክሳብ ክንደይ እቲ ሓበሬታ ንፁር ከም ዘይነበረ እዚ ከብርሃልና እዩ ዝክኢላ ንስማዓዮ። Trade Center building. How would they get into the World Trade Center building without anybody noticing, right? And then they'd have to know ahead of time which floors the planes were going to hit because that's where the collapse starts. So መጀመርያ እቶም ነዚ ዝሃረሙ ሲ ከመይ ገይሮም ብዘይ ዝኾነ ይኹን ሰብ ከይፈለጦም ኣብቲ ወርልድ ትሬድ ሰንተር ክበፅሑ ይኽእሉ? ሓደ። ካልኣይ ድማ ኣይነይቲ ፍሎርያ ብትኽክል እታ ክትረም ዘለዋ እቲ ህንፃ ንኽዓኑ ሓበሬታ ነይርዎም ይብል ኣሎ። They had to. How would they know that? You know, and the planes hit at an angle. Sure. Apparently, Bin Laden and his cronies there thought an angled strike would be better for more damage or something, and that's what they did. You know, so and on and on and on. And not one of the people that were involved. ከምኡ ድማ ኣብ ጫፍ እዮም ሃሪሞማ፣ ኣብ ሓንቲ ጫፍ እዮም ሃሪሞማ። እቶም ሃንደስቲ ኣብታ ጫፍ ተሃሪምካያ እታ ገዛ ክትወድቕ ትኽእል እያ ኢሎም ገምጊሞም ማለት እዩ። ስለዚ ኩሉ እዚ ቲዮሪ እዚ ኮኔክት ዝገብሮ ሰብ መልሲ ነዚ ዝኸውን ሓበሬታ የለን ኣብ ሚድያ። ነዚ ዘዕግብ መልሲ ዋላ እቲ ኢንቨስቲጌሽን ዝተገበረ እውን ነዚ ዘዕግብ መልሲ ክህብ ኣይከኣለን። Hundreds or thousands of people wants to go on your show, Rogan, or 60 Minutes, or write a, you know, best-selling book. Like, you know, I was in, I know the guy that was, I used to date this guy and he told me all about it, right? But nothing, not nobody has come forward saying, yeah, that's the guy right there. ክንደይ መፅሓፍቲ፣ ክንደይ ስራሕ፣ ክንደይ ነገራት ዝፀሓፉ ኣለዉ ብዛዕባ እቲ ኣጋጣሚ እቲ። ብትኽክል ኣነ ኣብኡ ነይረ ዝብል ሰብ ግን የለን። ኣነ ዝፈልጦ ነይሩኒ፣ ዓርከይ እውን ነይሩ፣ መሓዛይ ከምኡ ነይሩ፣ ኣፍቃሪየይ ከምኡ ነይሩ፣ መሳርሕተይ ኣብኡ ነይሩ ካብ ዝብል ዝምንጩ ደኣ እምበር ብትኽክል ኣነ ነይረ እየ ዝብል ወይ ካብ ብቐጥታ ዝፈልጦ እየ ኣነ ዝብል ሓበሬታ የለን ይብለና ኣሎ። እዚ ኩሉ ድማ ክሳብ ክንደይ እታ ድራማ ከም ዝሰርሕዋ። እዚ ምግጣሙ ኣብ 2001 ዘጋጠመ እንታይ ክገብረልና እዩ እዚ ሓበሬታ ትነግረና ዘለኻ ትብሉ ክትኽእሉ ኢኹም። ኣገዳሲ እዩ። ሓደ መጀመርያ እዚ ሓደ ኣዝዩ ዝዓበየ ነገር እዩ፣ ወይ ከዓ ሓሶት ክንብሎ ንኽእል፣ ወይ ከዓ ዝተፈብረኸ ወይ ክሳብ ክንደይ ብረቂቕ ዝተሰርሐ ኣብ ውሽጢ መሬት ኣሜሪካ እሞ ብሚድያ ኣብ ሙሉእ ዓለም ሓደ ወገን ወይ ከዓ ሓደ ሕብረተሰብ ከም ዝገበሮ ነዚ መጥቃዕቲ እዚ ንዝገበሩ ተባሂሉ ዝተበገሰ ንኽንደይ ህዝቢ ዓለም ከም ዝጸለወ ሕጂ ንስምዓዮ። ምኽንያቱ እዚ እቲ ቀንዲ ኣገዳሲ ክፋል ናይዚ ንዛረቦ ዘለና። Very fucking wild. About 10 days after 9/11, I went through the Pentagon, and one of the generals called me in. He said, "Sir, you got to come in. You got to come in and talk to me a second." He says, "We've made the decision. We're going to war with Iraq." I said, "We're going to war with Iraq? Why?" He said, "I don't know." እዚኣ ኢና ንብላ ዘለና። ድሕሪ እዚኣ ድራማ ገይሮም ነቲ ናይ ኒውዮርክ ህንፃታት ምስ ሃረሙ፣ ብትኽክል ድዮም ሃሪሞም ኣይሃረሙን? ኣገይን ብንፁር ነቲ ሕቶታት ዝመልስ ዘዕግብ ሓበሬታ ኣይተዋህበን። ከም ዝመስል ግን ባዕሎም ኢንሳይድ ጆብ ኣብ ውሽጢ ዓዲ ኣብ ዓዶም ዝገበርዎ ድራማ ከም ዝነበረ ኢና ተገንዚብና ዘለና። ነዚ ተኸቲሎም ድሕሪ ዝተወሰነ እዚ ጀነራል ዌስሊ ዝበሃል ናብ ፔንታጎን ምስ ከደ ናብቶም መሳርሕቱ እንታይ ኢሎሞ? ንኢራቅ ክንወራ ወሲንና ኣለና ይብልዎ እቶም ጀነራላት ዘለዉ። ዋ፣ እንታይ መረጋገፂ፣ እንታይ ጭብጢ ወይ እንታይ ሓበሬታ ስለ ዝተረኽበ ኢራቅ ምስዚ ኩነታት እዚ ንኢራቅ ክንወራ ሓሲብና፣ ክንወራ ተወሲኑ ኢሉ ኢንተሊጀንት ሕቶ ይሓትት ኣሎ። ወላ ሓንቲ ፍሉይ ሓበሬታ ዝረኸብናዮ የብልናን። ነዚ ኩነታት ናይ ኒውዮርክ ዘጋጠመ ምስ ኢራቅ ዘተሓሕዝ፣ ካብ ኢራቅ ከምቲ ሰዳም ገዳፊ ክብለና ዝፀንሐ፣ እቶም ፓይሎታት ካብ ኢራቅ ኣይመፁ፣ እተን ነፈርቲ ካብ ኢራቅ ኣይመፃ፣ ኣብ ኢራቅ ዝተምሃሩ ፓይሎታት ኣይነበሩ፣ ናይ ኢራቅ ስለያ ኣይተረኽበ፣ ዝኾነ ምስ ኢራቅ ዘተሓሕዝ ኩነታት ኣይነበሮን። ከም ዝረኣናዮ ደጊሙ ድማ ኣብ ልዕሊኡ እውን ኢራቅ ኬሚካላዊ ኣፅዋር ኣለዋ ዝብል ምጉት ነይሩ። እዚ እውን ሓሶት ኮይኑ ተረኺቡ። ስለዚ እቲ ቀንዲ ኣርጊመንት ብሰንኪ እቲ ኣብ ኣሜሪካ ኣብዘን ወርልድ ትሬድ ሰንተር ከምኡውን ኣብ ፔንታጎን ዘጋጠመ ዕንወት ንዑ ምኽንያት ተጠቂማ ንኢራቅ ክትወርር ትኽእል ዘላ። ዝኾነ ምኽንያት ንኢራቅ ዘውርር ግን ኣይነበራን። እቲ ዕላማ እንታይ ምዃኑ ጽንሕ ኢልና ክንሪኦ ኢና። Let's listen now. He said, "I guess it's like we don't know what to do about terrorists, but we got a good military and we can take down governments." So እሱ እንታይ ኢልዎ? ዝሃቦ መልሲ፣ እቲ ምኽንያት እንታይ ምዃኑ ኣይፈልጥን እየ፣ መን ከም ዝገበሮ እውን፣ ነቲ ዕንወት ዘውረደ መን ምዃኑ ኣይንፈልጥን ኢና። እንተኾነ ብርቱዕ ሰራዊትን ብርቱዕ ኣፅዋርን ሓያል ሰራዊትን ስለ ዘለና መንግስታት ክንኣሉ ከም ንኽእል ግን ፈሊጥና ኣለና ይብል ኣሎ። ስለዚ ኣጀንዳ መንግስታት ዘየድልይዎምን ንኣሜሪካ ብፍላይ ነቲ ኩነታት እቲ ክምዝምዙ ዝኽእሉ ሓየልታት ክጥቀምሉ ዝኽእሉ ዕድል ስለ ዝፈጠረ እዩ ንኢራቅ ዝኽየድ ዘሎ። እዚ ኸ እንታይ ኩሉ ሰብ ክመሃር ኣለዎ። ናብ ሓንቲ ሃገር ክኸዱ ከለዉ እንታይ ዓይነት ድራማ ክሰርሑ ከም ዝኽእሉ ክንመሃር ክንክእል ኣለና። ካብዚ ክመሃር ዘይክእል ሰብ ድማ ክህሉ ኣይክእልን እዩ፣ ክመሃር ዘይደሊ እንተዘይኮይኑ። I came back to see him a few weeks later, and by that time we were bombing in Afghanistan. I said, "Are we still going to war with Iraq?" And he said, "Oh, it's worse than that." He said, "I just got this down from upstairs," meaning the Secretary of Defense's office today, and he said, "This is a memo that describes how we're going to take out seven countries in 5 years, starting with Iraq and then Syria, Lebanon, Libya, Somalia, Sudan, and finishing off." ድሕሪ ክልተ ሰሙን ምስ ተመለስክዎ፣ ናብቲ ቦታ ብስራሕ ምስ ተመለሰ፣ ኣብቲ ግዜ እቲ ኦልሬዲ ንኣፍጋኒስታን፣ ውግእ ኣብ ኣፍጋኒስታን ጀሚርና ነይርና ይብሎ። ምስ ተመለሰ እሞ ስቲል ናብ ኢራቅ ክንከይድ እቲ ውሳነ ከም ቀደም ድዩ ዘሎ ኢልዎሲ፣ ኖ፣ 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 ካብኡ ዝገድድ እምበር። እንታይ ካብኡ ዝገድድ ደኣ? መቸም በቲ ዝነበረ ሸውዓተ ካልኦት ሃገራት ክንኣሊ ምዃንና ተወሲኑ እዩ ይብሎ። እንታይ ዝኾነ ሃገራት? ብኢራቅ፣ ብኣፍጋኒስታን፣ ብኢራቅ፣ ሊብያ፣ ሱዳን፣ ከምኡ እውን ኣብ መወዳእታ ድማ ናብ ኢራን ክበፅሕ ዝኽእል ንራእይ። And he said, "This is a memo that describes how we're going to take out seven countries in 5 years, starting with Iraq and then Syria, Lebanon, Libya, Somalia, Sudan." So ሲርያ ኣላ፣ ኣብኡ ሊባኖን ኣላ፣ ሊብያ ኣላ፣ ዳርጋ መብዛሕተን ሃሪሞመን እዮም። ሱዳን ሕጂ ኣብኣ ተበፂሑ ኣሎ። ኣብ መወዳእታ ዕላማ ናቶም ከዓ ኢራን እያ ነይራ። ኣብ ኢራን ኣይተበፅሐን ኣሎ። በቲ ኢሎም ነቲ ኢራን እውን ኣይገደፍዋን። ግን ሕጂ እቲ ኣገዳሲ፣ ጆ ሮገን ዝበለ ሓበሬታ ንስማዓዮ። እዚ ድማ ነፍሲ ወከፍ ሰብ ክሓቶን ክፈልጦን ዝግባእ። Finishing off Iran. It's like insane that this was just said. How do they not talk about that every day? Exactly. እዚ ዝኣክል ሓበሬታ ለንቀነ ኣይኮነን ተዛሪብዎ። እዚ ቀደም ዝተዛረበ ሓበሬታ እዩ። እዚ ዝኣክል ሓበሬታ ከሎ እቲ ሚድያ ግን ብዛዕባ እዚ ክዛረብ ኣይደልን እዩ። ብዛዕባ እቲ ንሳቶም ዝፈብረኽዎ ቲያትር ወይ ተዋስኦ ወይ ከ ቃላት ንዕኡ እናመገበ ንህዝቢ ዓለም፣ ንብምሉእ ሃገራት ናይ ዓለም፣ ንመብዛሕትኡ ህዝቢ ኣሜሪካ፣ ነቲ ውግእ ኣብ ኢራቅ ክግበር ዝኽእል ክልቲኡ ፓርቲ ዲሞክራትን ሪፓብሊክን ዝበዝሑ ዝደገፍዎ ወራር እዩ ነይሩ። እዚ ድማ ንብምሉእ እቲ ሚድል ኢስት፣ ንኣፍሪቃ ዲስተቢላይዝ ዝገበረ ነገር ነይሩ። እዚአን ሃገራት እዚኣተን ዝተጠቕሳ ኣፍጋኒስታን ክሳብ ሕጂ ኣብ ዕግርግር ኣላ። ኢራቅ ኣይትብላዕ ኣይትስተ፣ ሱርያ ኣይትብላዕ ኣይትስተ፣ ሊብናን ከምኡ ሃገር ስታቢሊቲ የብሉን። ሊብያ ዝገደደ ኣይትብላዕ ኣይትስተ፣ የመን ወስኸሉ ኣብ ልዕሊኡ፣ ሱዳን ሕጂ ረእይዎ ኣይትብላዕ ኣይትስተ ኣብቲ ማስተር ፕላን ዝነበረት እያ። ኢራን እያ እታ እንኮ ተሪፋ ዘላ ሃገር ክትብል ትኽእል ኢኻ። ኢራን ከኣ ኣብ ቀጻሊ ቴንሽን ኣላ። So እዚ እንታይ የገድሰና? ምስ ምንታይ ክተሓሓዝ ይኽእል? ስለምንታይ ኢኻ ነዚ ትነግረና ዘለኻ? ዝብል ሓበሬታ ክህልወኩም ይኽእል እዩ። Why? Because ክንመሃረሉ ስለ ዘለና። እዚ ነገር እዚ ዝደጋገም ነገር ስለ ዝኾነ፣ ሓድሽ ነገር ስለ ዘይኮነ፣ ሓንቲ ግዜ ዘጋጥም ስለ ዘይኮነ፣ እዚ ድማ ንምንታይ ክጠቕመና? መጀመርያ እቲ ኩነታት ናይ ኣሜሪካ ብኸመይ ከም ዝሰርሕ ካብ ንሕጹይ ንፕረዚደንታዊ ምርጫ ናይ ኣሜሪካ RFK ወይ ከዓ ሮበርት ኤፍ ኬነዲ እስከ ንስማዓዮ። Kennedy. ሓዉ ንጆን ኤፍ ኬነዲ ማለት እዩ። My uncle, John Kennedy, he realized early on that the purpose of the CIA and the intelligence apparatus was to create a constant pipeline of new wars. Eisenhower, who was the outgoing president, gave what is probably the most important speech in American history, which was, you know, where he warned against the military-industrial complex. I was at my uncle's inauguration. I was in In general እንታይ ይብል እቲ ሓደ ካብቲ ኣብ ኣሜሪካ ብምንታይ ከም ዝተቐትለ ክሳብ ሕጂ እውን ኮንስፒራሲ ቲዮሪ እዩ። ጆን ኤፍ ኬነዲ ብመን ተቐቲሉ፣ ብኸመይ ተቐቲሉ ክሳብ ሕጂ ንጹር ኣይኮነን። እዚ ሓዉ፣ እዚ ወዲ ሓዉ ግን እንታይ ዝብል፣ እዚ ዝዛረብ ዘሎ ሮበርት ኤፍ ኬነዲ፣ ኢቭን ኣቡኡ፣ ሓወቡ ጆን ኤፍ ኬነዲ፣ ከምኡ ድማ ነዚ ፕረዚደንት፣ ሕጹይ ፕረዚደንት ኣቡኡ እውን ተቐቲሉ እዩ። ስለዚ ብንጹር ድማ ዝቐተሎ CIA ምዃኑ እዩ ዝነግር። እቲ ኣቀታትላ ናቱ ድማ እቲ ሓዉ፣ እቲ ሓወቡ ጆን ኤፍ ኬነዲ ፕረዚደንት ከሎ፣ እቲ CIA ዝበሃል ከምኡውን እቲ ሚሊተሪ ኢንዱስትሪያል ኮምፕሌክስ ዝበሃል ዕላማ ናቱ ካብ ውግእ ናብ ውግእ ናብ ውግእ ናብ ውግእ፣ ቀጻሊ ኣብ ውግእ ክትነብር ከም ዘለዋ ኣሜሪካ። ምኽንያቱ እቲ ውግእ ረብሓ ስለ ዘለዎ ንሃገር ኣሜሪካ ኣይኮነን። ነቲ ሚሊተሪ ኢንዱስትሪያል ኮምፕሌክስ ዝበሃል ዓቢ ኢንዱስትሪ ናይ ውግእን ናይ ካልእን ምስ ነዳዲ ዝተሓሓዝ ኩላቶም እዚኣቶም ሓቢሮም ዝሰርሑ ነቲ ሚሊተሪ ዝበሃል ነቲ CIA ዝበሃል ድማ ገዚኦሞን ተቆጻጺሮሞን ዘለዉ ምዃኑ ፈሊጡ ነይሩ እቲ ፕረዚደንት። ብሰንኪ እዚ ድማ ምስ ወተሃደራዊ ጀነራላቱ ኣብ ብርቱዕ ጸገም እዩ ነይሩ። ንኩባ ንኽወርር ብተደጋጋሚ ጸቕጢ ይገብሩሉ ነይሮም፣ ንሱ ግን ኣይደልን እዩ ነይሩ። ንስማዓዮ ሕጂ። In Washington that day, you know, a 6-year-old boy. And 2 months later, the military and intelligence came to him and said, "We got to invade Cuba." And he was like, "I'm not going to Cuba, and I'm not going to let the military." And they said, "Well, we got all these Cubans trained, and they're going to go attack Castro." And he said, "Well, the U.S. government can't be doing that. I don't like what Castro's doing down there, but it's not the United States' job to dictate what kind of governments other countries have." And they said, "Well, as soon as they land, there's going to be a big revolution. Everybody's going to rise up and they're going to overthrow Castro." And he said, "Well, you can't use the U.S. military." And they ended up bringing those guys over. And in the middle of it, in the night, they came to him and said, "They're getting wiped out on the beach, and you need to send in the military and invade." And he said, "We're not going to do it." He stepped out of that meeting, and he realized they had been lying to him and trying to trick him. And So, እቶም ወተሃደራዊ መርሕነት ናይ ኣሜሪካ ኣብቲ ግዜ ዝነበሩ ነቲ ፕረዚደንት ጆን ኤፍ ኬነዲ ኣብ ድሕሪኡ ካልእ ህንደሳ ይገብሩ ከም ዝነበሩን ንኩባ ክሃርማ ድማ ጸቕጢ ይፈጥሩሉ ከም ዝነበሩን ኣብ መወዳእታ ኣነ ኣብ ውግእ ኣየቱን እየ፣ ኩባውያን መንግስቲ ክቕይሩ ተደልዮም ናቶም ስራሕ እምበር ናተይ ስራሕ ወይ ናይ ኣሜሪካ ስራሕ ኣይኮነን። ስለዚ ንሕና ምትእትታው ኣይንገብርን ኢና። ህረም እሞ ዝኾነ እንተጀሚርካ እቲ ህዝቢ ክለዓል እዩ ንኩባ ክቕይራ፣ ነቲ ዘሎ ስርዓት እቲ ካስትሮ ድማ ካልእዎ እዮም ኢሎሞ። ፊደል ካስትሮ እዩ ነይሩ መራሒ ሽዑ። ኣነ ኣይኣቱን እየ ምስ በሎም ድራማ ሰሪሖም ኣብቲ ሓይሊ ባሕሪ ናይ ኣሜሪካ ዝነበረ ባዕሎም ሃሪሞሞም ኩባ ከም ዝሃረምዎ ገይሮም ምትእትታው ክገብር ከም ዘለዎ ጸቕጢ ገይሮም። ንሱ ግን ኣብ ምትእትታው ኣይገብርን እየ ኢሉ ድሕሪኡ ፈሊጡ ኣብ ድሕሪኡ ብዙሕ ሕማቕ ነገር ይገብሩ ከም ዘለዉ እሱ ጥራይ ዘይኮነ ናይ ኩባ ጥራይ ዘይኮነ ኣብ ቪየትናም እውን ከምኡ ድራማ ሰሪሖም ኣብ ውግእ ሞር ክሳተፍ ከም ዘለዎ ጸቕጢ ይገብሩሉ ከም ዝነበሩ ንሱ ግን ብተደጋጋሚ ኣብኡ ክኣቱ ከም ዘይደሊ ንዓታቶም ድማ እንታይ ኢሉ ወሲኑ ንሱ እታ ቀንዲ ዘቕተለቶ ነዚ CIA ዝበሃል በታቲነ ከም ዘይትንስእ ገይረ ከጥፍኦ እየ ኢሉ ፈኪሩ ተበጊሱ። እቶም እሱ ዝኸዱን ናቱ ቀንዲ ኣተውትን ወፃእትን ቀረብቱን ዝነበሩ ብኣታቶም ዝተሃንደሰ ኢንፋክት ክቕተል ከሎ እውን ብንፁር መን ከም ዝቐተሎ ኣይፍለጥን እዩ። እቲ ቀቲልዎ ዝበሃል ሰብ እውን ንሱ ጥራይ ከም ዘይቀተሎ ብዙሕ ግዜ ተሃሪሙ ከም ዝፀንሐ እዩ ዝንገር። ስለዚ ንስማዓዮ ደሓን ድሕሪኡ እንታይ የድልየና እዚ ናይ ኣሜሪካ ጉዳይ ንኣሜሪካውያን ይምልከት ክትብሉ እዮም። ደሓን ብምንታይ ይተሓሓዝ ምሳና ንሪኦ ኢና። He said, "I want to take the CIA and shatter it into 1,000 pieces and scatter it to the winds." For the next 1,000 days of his presidency, he was at war with his military and intelligence apparatus. They tried to get him to go into Laos. He said no. They tried to get him to go into Vietnam. They said that we need 250,000 combat troops. He refused. Everybody around him wanted him to go into Vietnam. He sent 16,000 military advisors. They weren't allowed to fight. Many of them did. They both violated the rules of engagement. In October of 1963, he heard some of his Green Berets had been killed over there, and he said, "I want a total casualty list from Vietnam." And his aide came to him and said, "75 Americans have died." He said, "That's too many." And he signed that day a national security order ordering all troops out of Vietnam, U.S. troops. And then a month later, he was killed. Three, he heard. So, ኣብ መወዳእታ ንብሙሉእ ሰራዊት ናይ ኣሜሪካ ካብ ቪየትናም ክወፅእ እዩ ኢሉ ምስ ፈሪሙ ምስ ወሰነ ድሕሪ ወርሒ ቀቲሎሞ ማለት እዩ። So in general እቲ ዝግበር ዝነበረ ብሙሉእ ኢቭን ኣብ ኣሜሪካ ንረብሓ ኣሜሪካ እውን ከም ዘይኮነ ገለ ኣዝዩ ሓያል ወገን ከም ዘሎ ንሳቶም ድማ ዓቢ ቁፅፅር ከም ዘለዎም ንፕሬዚደንታት ይኹን ንኩሎም ፖለቲከኛታት ኣብ ትሕቲኦም ምዃኖም ክንፈልጥ ንኽእል። ብኸመይ ይሰርሕ እዚ? ምናልባት ንዘይርዳእኩም ነዛ ነጂ ሕጂ ንሰምዓ ዘለና ክንሰምዕ ኢና። መጀመርያ ነዚኣ ክንሰምዕ ኢና። ንዓኻን ነፍሲ ወከፍና ንዓይን ሎሚ ብኸመይ የታልሉና ኣለዉ? ኣብ ኣፍሪቃ ክኣትዉ ከሎ እዚ ንኣሜሪካውያን ኢና ንብል ዘለና። ናብ ኣፍሪቃ ንክኣትዉ ኣዝዩ ቀሊል ስራሕ እዩ። እቲ ዝቐለለ ስራሕ እዩ ንዖም። ነዚ እንተተረዲና ግን ፅባሕ ንግሆ እንታይ ከጋጥም ይኽእል ዓይንና ከፊትና ክንፀንሕ ንኽእል። ካብ ታሪክ ክመሃር ዘይክእል ድማ ብፍፁም ፍሉይ ነገር ክሰርሕ ኣይክእልን እዩ። ምክንያቱ መብዛሕትኡ ነገር ዝደጋገም ስለ ዝኾነ ካብ ታሪክ ክትመሃር ክትክእል ኣለካ። Theories I believe in as a real estate professional. Now, I'm probably going to get a lot of hate on this, but I really think this is the case. The Vanguard Group and BlackRock own pretty much everything. They own a lot of the news media, CNN, Fox. I think they pin them up against each So ክልተ ዓበይቲ ካምፓኒታት ኣለዉ። ብላክ ሮክ ካልእ ቪድዮ ገይረልኩም ነይረ፣ ከድኩም ረእይዎ ክሳብ ክንደይ ሓያል ምዃኑ። ካልኣዩ ድማ ቫንጋርድ። እዚኦም ክልተ ነፍሲ ወከፎም 10 ትሪልዮን ዝትመን ኣሰት ኣንደር ማነጅመንት ኣለዎም። ብካልእ ኣዘራርባ ክልቲኦም ተደሚሮም ከባቢ ቁጠባ ናይ ኣሜሪካ እዮም ዝበፅሑ። ዳርጋ ዝበዝሐ ካምፓኒታት ብርክናቶም እዚኦም እዮም ዝውንኖ። ዘይተኣደነ ሓይሊ ዘለወን ዝበዝሐ ሰብ ድማ ዘይፈልጦም እዩ። ዝበዝሐ ሚድያ CNN፣ BBC፣ ፎክስ፣ እቲ የማንን ፀጋምን ዝበሃል ኩሉ ንዕኦም ሓደ እዩ። CNN ናቶም እዩ፣ ፎክስ ናቶም እዩ። እዚኦም ክልቲኦም ከዓ ሑሕ ክበሃሉ እዮም ዝነብሩ። ንዓኻ ሰርከስ ድራማ ፈጢሮም ኣብቲ ድራማ የዘናግዑኻ። ብላዕሊ ግን ንክልቲኦም ዝቆፃፀር ኣካል ሓደ እዩ። And that's exactly how they work. ፕሬዚደንት ካብቲ ድዩ መፂኡ ካብቲ ንክልቲኦም ዘገልግል እዩ። እቲኦምን እቲኦምን ክናቆቱ ከለዉ ንዓኻ ንክትባላዕ ዳ እምበር ናቶም ረብሓ የብሎምን። ስለዚ ኣብ ዝኾነ ይኹን ፖለቲካ ቀደም እዚ ወገን እዚ ተተዓዊቱ ንሕና ክንዕወት ኢና ገለ፣ እዚ ቀደም እዮም ሓሊፎም መሰብ ንክልቲኦም እዮም ዝቆፃፀርዎ። ነቲ ሰብ ንምቁፅፃር ጥራይ እዮም መቃቂሎም እዚ ምስዚ ዘዋግዎ እምበር ካብ ክልቲኦም ተተዓዊቱ ኩሉ ግዜ ረብሖም ቀፃሊ እዩ ንሳቶም። So ንስማዓዮ። each other to control the narrative. They also own Disney and a ton of other things, but I'm mostly going to focus on how it affects real estate. Now, if you don't know, a ton of hedge funds have been coming in and buying out entire neighborhoods and trying to buy as many single family homes as they possibly can. So as you're starting to see some of these scare tactics in the media talking about, "Hey, the market's crashing, get out of your home quickly, sell now," I would be very wary of these. I think we're going to come to a future where the majority of houses are going to be owned by private companies. They'll use fear and other manipulation tactics so you don't end up owning your real estate. So in general እዚ ኣብ ሪል ስቴት ኣብ ኣሜሪካ እዩ። ኩሉ ግዜ ዝኾነ ነገር ክገዝኡ ተደልዮም፣ ንኣብነት ኣብ ዝሓለፈ ንክሪፕቶ 10 ግዜ ኣንፃሩ ይዛረቡ ነይሮም። ብላክ ሮክ 10 ግዜ እቲ ሚድያ ክሪፕቶ ከምዚ ክጠፍእ እዩ፣ ከምዚ ክኸውን እዩ፣ ከምዚ ክኸውን እዩ፣ እዚ ስርቂ እዩ ገለመለ ይብሉ ነይሮም። ታሕቲ ምስ ወረደ እንታይ ገይሮም? ብላክ ሮክ ንETF ኣብቲ SEC ዝበሃል ፋይል ገይሩ ማለት እዩ። ብካልእ ኣዘራርባ በቲ ሚድያ ገይሮም ንሰብ ኣሰንቢዶም እቲ ዋጋ ናይቲ ክሪፕቶ ታሕቲ ከም ዝወርድ ገይሮም፣ ኣብ ታሕቲ ከሎ ብዙሕ ክሪፕቶ ከም ዝገዝኡ እዩ ዝንገር ዘሎ። ስለዚ ሪል ስቴት ናይ ኣሜሪካ ድማ ከምኡ እዮም ገይሮም፣ ቲያትር ገይሮም፣ እቲ ሪል ስቴት ኮላፕስ ከም ዝገብር ገይሮም ብዙሕ ገዛውቲ እቶም ሄጅ ፋንድስ ከምኡ ድማ እዚኦም ክልተ ብላክ ሮክን ቫንጋርድን ብዙሕ ገዛውቲ ሲንግል ሆምስ ብፍላይ ግለሰብ ዝነብሮም ተቆፃፂሮሞ ከም ዘለዉ፣ እዚኦም ገዛውቲ እዚኣቶም ድማ ንሓዋሩ ኣብ ዕዳጋ ክሽየጡ ይኮኑን ሰብ ንክካረ ክገብርዎ እዮም። ብኸመይ ይሰርሑ? ኣብ ሚድያ ብኸመይ ይሰርሑ? ነዚኣ ክንርኢ ኢና። ብኣ ጌርና ክንውድእ ንኽእል ኢና። ድሕሪኡ ኢሎን ማስክ ንእሽተይ ለበዋ ክበና እዩ። ብኣ ክንርኢ ኢና። እዚኣ ግን እቲ ሚድያ ከመይ ኢሉ ከም ዝሰርሕ ራእይዎ እዚ። Where it shows. Have you ever seen that video where it shows local news people all saying, like, the exact same thing? It's really weird. Yeah, that's it. Is to serve our Treasure Valley communities. The El Paso, Las Cruces communities. Eastern Iowa communities. Mid-Michigan communities. We are concerned about troubling trend of irresponsible, one-sided news stories plaguing our country. Plaguing our country. The sharing of So እዚ ትርእይዎ ዘለኹም ዝተፈላለዩ ቻነላት ክትቅይሩ ከለኹም ዝተፈላለየ ሓበሬታ ዝህቡና እዮም ዝመስለና። ካብ CNN ናብ ገለ፣ ናብ BBC ናብ ገለ ክትከይድ ከለኻ፣ እቲ ኣሰራርሓ ናቶም ግን ረኣዩ፣ ኣብ ላዕሊ ተወሰኑ ሰባት ስለ ዝቆፃፀርዎ the same language ኣብ ኣርባዕተ ሓሙሽተ ቦታታት፣ ኣብ ኢንተርነት፣ ኣብ ቴሌቪዥን፣ ኣብ ጋዜጣ ምስ ረኣኻዮ ሓቂ እዩ ዝመስለካ፣ ዋላ ሓሶት ተኮይኑ። ብከምዚኣ ድማ እዮም ንዓለም ክቆፃፀርዋ ፀኒሖም፣ ክሳብ ሕጂ ዝቆፃፀርዋ ዘሎ ብዝገደደ። ራእይዎ ሕጂ ሓንቲ ዘረባ ከመይ ኢላ ኣብ ኩሎም ትዝርጋሕ። ድሕሪ ሕጂ ኣብ ሚድያ ክትሰምዑ ከለኹም ሓንጎልና ክንከፍት ክንክእል ኣለና። ኣብ ክልተ ቻነል ወይ ኣብ ኢንተርነትን ኣብ ቴሌፎንን ስለ ዝረኣኻዮ ሓቂ ማለት ኣይኮነን። Let's listen. Country. The sharing of biased and false news has become all too common on social media. More alarming, some media outlets publish these same fake stories without checking facts first. The sharing of biased and false news has become all too common on social media. More alarming, some media outlets publish these same fake stories without checking facts first. Unfortunately, some members of the media use their This is fucking scary. Yeah. This is the scariest. Well, that's propaganda. They're So ከም ትሪእዎ ዘለኹም ኣብ ኩሉ ቻነላት ከመይ ገይሮም የፅምሙኻ፣ ከመይ ገይሮም ወላ ንሓሶት ኣንፃር ረብሓኻ ፅቡቕ ምዃኑ ከም ትኣምን፣ ነቲ ዝደልይዎ ናራቲቭ ኣንፃሮም ድሕር ተዛሪቡ ዝኾነ ሰብ ድማ ነቲ ሰብ ከመይ ገይሮም ይጠቕስዎ። መጀመርያ ነቲ ካራክተር ናቱ ሰብ ክኣምኖ ከም ዘይክእል ብዝተፈላለየ ምኽንያት ገይሮም፣ ሓቂ ድዩ ሓሶት ብዘየገድስ፣ ሽሙ ብምፅላም እቲ ካራክተር ናቱ ኣታክ ገይሮም ሰብ ንኸይሰምዖ ይገብሩ። ብዛዕባ እዚ ሓደ ካብቶም ቀንዲ ብዙሕ ግዜ ግዳይ ናቶም ዝኾነ ኮይኑ ዝነበረ ኢሎን ማስክ ትዊተር ምስ ገዝአ ብዙሕ እቲ ምስጢራት ትዊተር ክሳብ ክንደይ መሳርሒ ናይዚ ኣገባብ ከም ዝነበረ ከቃልዕ ከሎ ንስማዓዮ። Frank. I mean, to be totally frank, almost every conspiracy theory that people had about Twitter turned out to be true. So, like, is there a conspiracy theory about Twitter that didn't turn out to be true? So far, they've all turned out to be true. And if not, So ብዛዕባ ትዊተር መንግስቲ ኣብኡ ከም ዝሳተፍ ዘሎ፣ ነቲ ሶሻል ሚድያ ማኒፕሌት ገይሮም ኣንፃርቲ ዝደልይዎ ዝነበሩ፣ ዝያዳ ኣብ ግዜ ኮቪድ ኩሉ ነቲ ሕማም ጌጋ እዩ፣ እዚ ክንዱ ከምዚ ክኸውን የብሉ ነዘ ዝበለ እናዓፀዉ ፕሮፓጋንዳ ይነዝሑ ከም ዝነበሩ ኩላቶም፣ ፌስቡክ ዝገደደ ካብ ኩላቶም፣ ፌስቡክን ኢንስታግራምን ዝገደዱ፣ ዩቱብ ዝገደደ፣ ኩላቶም ከምኡ ምዃኖም ሰብ ይዛረብ ነይሩ። ንትዊተር ምስ ገዝኦ ኩሉ እቲ ዝግበር ዝነበረ ስርቅን ሓሶትን ምትላልን ናብ ኮንግረስ ኣቕሪብዎ። ኣብ ካልእ ግዜ ቪድዮ ሰሪሐልኩም ነይረ። ስለዚ ሚድያ ሓደ ካብቲ ቀንዲ መሳርሒ ንፕሮፓጋንዳ ዝጥቀምሉ ምዃኑ እቲ ትሰምዖ ዘለኻ ዜና፣ that's why ድማ ዜና ብጥርሑ ኮይኑ ክትመሃር ክትፈልጥ ስለ ደሊ ይኮነን ብጥርሑ ገይሮሞ። ንዓኻ ነቲ ሓቂ ክትፈልጥ ስለ ዘይደልዩ፣ ንስኻ ኣነ ነቲ ሓቂ ክንፈልጥ ስለ ዘይደልዩና እዮም ብጥርሑ ንግሆ ምሸትን ሩር እናበሉ ዘስምዑና ዘለዉ። ስለዚ ኩሉ ግዜ ክንነቅሕ ክንክእል ኣለና። ኪኖቱ ዝብሉና ክንጥምት ክንክእል ኣለና። ቀሊል ኣይኮነን። ዓቢ ልቅነትን ሃብትን ዘለዎም ሰባት ኢና ንዛረብ ዘለና። But at least we have to try። እዚ ድማ ኣብ ናትና ፖለቲካ ንዓድና ንኣፍሪቃ ክኸውን ከሎ እቲ ዝገደደ ምዃኑ ከነስተውዕል ይግባእ። ነዚኣ ድማ እየ ክነግረኩም ኢለ መፅየ። I hope እዚ ሓበሬታ እዚ ክትወስድዎን ክትመሃሩሉን ክትጥቀሙሉን። ከም ወትሩ ከምዚ ዓይነት ኣርእስቲ ትደልዩ ተኮይንኩም ኣብ ኮሜንት ናትኩም ርእይቶ ናትኩም ሓሳባት ግደፉለይ እናበልኩ ክሰናበተኩም እየ። ፅቡቑ። ቻው። ዓለምና ብኣርቲፊሻል ኢንቴሊጀንስ፣ ብብሎክቼን ቴክኖሎጂ ከምኡ እውን ብሮቦታት ትሕምበበሉ ዘላ እንታይ ዓይነት መንገዲ ወይ ጉዕዞ እንተወሰድና እዩ ዘዋፅኣና ንዝብል ሕቶ ክሕግዝ ምእንታን መጀመርያ ኣብ ሓንቲ ስራሕ ኣብ ሓደ ዓውዲ ሰርቲፊኬት ወይ ስራሕ ሒዘ ክነብር እየ ምባል ፅቡቕ ውሳነ ኣይኮነን። እንታይ ደኣ መጀመርያ ነቲ ቴክኖሎጂ ዝሕምበበሉ ዘሎ ሓድሽ ሴክተርስ ኣብኡ ኢንቨስት ክንገብር ኣለና ብመንገዲ ስቶክ ማርኬት። ከምኡ እውን ንበዓል ክሪፕቶ ከረንሲ ፈሊጥና ኣስተውዒልና ክንጥቀመሎም ክንክእል ኣለና። እዚ ዕድል እዚ ዝድገም ዕድል እውን ኣይኮነን። ካልእ ድማ ነቲ ቴክኖሎጂ ከይወሓጠና ከሎ ክንመሃሮ ክንብገስ ኣለና። እንታይ እንታይ ዓውዲ ክንፈልጥ ኣለና። እዚ ተማሂረ ቅድሚ ሕጂ ዘይኮነስ ከም ብሓድሽ ክንመሃር ክንብገስ ኣለና። ንዑ ዝሕግዝ ፕሮግራማት ድማ ኣለና። ኣቲኹም ረኣይዎ፣ ክሕግዘኩም ድማ ይኽእል እዩ። Thank you።